أرست الزينام قدام منستر أبي حمد هاجر بوك الفلتات بمتقام سرعة حلوة حمد بعتب كسرح كم زقبا تزاريبو دبلومات هاجر أو ربح حرم حلاو بسمعت فقر هاجر كسرحو يقبون كبلو منستر قدات وطا فيدري أمبسادر تاياز كسلاسي قريسو كابزين وطاي أب هندي بزقاتم حدقة ترافيك عساس شو منتسبات هيوتم تحالف بزحات دما قدات بزحوام سلام طعنا بلاي كبرات ملكتنا كما يتخونوا ساعتنا أخيلو معد زينا حزنا متنا لنا زيناتات حبيركم صنحنا برام فساي فلما نب حصرت زيناتات يكمرح نقوس قواس وقبت إثيوبيا ميتنا تصاوعت نتنقرب زيقاتاتنا بلعول تبقسو أبتي السراح تساتيفهم يوم كبلو قدام منستر أبي حمد تزاريبهم كأند علمانا كبابنا صحابي بمقبار عين مدري ناي متقام بهلنا كاب مسارتون ممحاش يزبلو توم قدام منستر لومي بزيقاتاتنا بواقع زيعكن ناي لب حجزن امتن زتهانس وصفراتات ابتبوتا بمركاب جمجمنا لنا يلوم لعول صريت بزلوم تنكرن زمن تشاغرتن بزخون تات بمتقام درجهم زحلو عين مدري حزبي مرنا يكبلون قليصهم بناتاتكم كاب إيدتهم قدام منستر تقبلن اللوام تكال بريس إثيوبيا وبيامي كون كالوتن تشلم تسوع بعود نقد ميديا فانا برودكاستينج كوربوريت عديس والتان ABSن كالوتن تعوتين قلقالو زينا إثيوبيا فولي تشلامي كمون عديس ميديا نيتورك ورقة مسكر تبركت اللوميوم دبلومات هاجر أو ربح حرم حلاو بسمعت فقر هاجر كبا كبلو منستر قدات وصاي أمبسادر تايات كسلاسي قليصهم منستر قدات وصاي نيتيبيا باستفرالي حقرات إمباسيتاتن قنصلاتاتن زوكال حدشتي تشومتي أمبسادرات سلطنا مهاب جميرو لهم إثيوبيا بتاريخات انكور زفر كم زلوا باستفرالي عورتات عاري زولتهم منستر أزين محلاو نبعلها بفلتة مناز كم زقبايا مغنزيبهم طبب مرحنت نبراو كنتات عالم ردا كابتوم دبلومات كم زقبرون اغنزيبهم يوم انا كابر بعته كساب عسر حملك تشمرت كم زوابون تقليصهم أبزي زوبا زت أمام السلام زعسله حيلتات قبلو مكتل علوي تماجر شوم سراويت مكل خال هاجر جنرال أباباو تادسة قريصهم جنرال أباباو سراويت مكل خالن أب مبرقاوي تيكوبو زوباتات قداجن جنرال أباباو أب كل سومالي زعسله أير سلام نب كالو رحوق أيكونن يلوم بحافش سراويت بزقورو لعول قالسي تزوبا سلاموس ترقاقزن خون مبراق أزن نايتكل المحبرة سبن بوليسين كمون بوليس فيدرال زخفل ومسواتي بمخانو حاجر كل جزء كم تقرع لهم تزاريبهم
አልሸባብን ምዕባለ ኢትዮጵያ ዘይደሊ አካላትን ተዋዲዶም በመስራህ ብዙሕ ግዜ ተግባር ግብረ ራዕዲን ምፍጻም እንተ ተፈተነውን ብቃልሲ ሰራዊትን ህዝብን ድልየቶም ምምካን ተኻኢሉ እዩ ኢሎም ኣብ ክልል ትግራይ ኣብ እዋን ክረማት ንዘጋጥም ሕማም ዓሶ ዋኒናት ምክልኻልን ምቆፃርን ይውገን ከም ዘሎ ተገሊጹ እቲ ክልል ነቲ ሕማም ንምክልኻል ዘኽእል ኬሚካልን መድሓኒትን ካብ ሚኒስትር ጥዕና ከም ዝረኸበ እውን ተሓቢሩ ኣሎ ተወካሊ ተሓባባሪ ምቆፃርን ምውጋድን ሕማም ዓሶ ቢሮ ጥዕና እቲ ክልል ኣይተ ገብረመድህን ክንፉ ኣብቲ ክልል ንሰለስተ ተኸታተልቲ ዓመታት ግልጋሎት ዝህቡ ልዕሊ 1.3 ሚልዮን ዛንዜራታት ከም ዝተዓደሉ ተዛሪቦም እቲ ሕማም ብስፍሓት ከጋጥመለን ወረዳታት ዝኸውን መድሓኒትን ዝንፀግ ኬሚካልን ደገፍ ከም ዝተገብረውን ገሊጾም ኣለዉ ገሊጹ ተመልከቲ ሕዚ ድማ ብዝርዝር ናብ ዝሓዝናዮ ዜናታት ክሓልፍ ቀዳማይ ሚኒስትር ፌደሪ ኣብይ ኣሕመድ ሃገር በቀል ፍልጠታት ብምጥቃም ስራሕቲ ሓለዋ ሓመድ ብዕቱብ ክስራሕ ከም ዝግባእ ተዛሪቦም ቀዳማይ ሚኒስትር ኣብይ ኣሕመድ ሓለዋ ሓመድ ብዕቱብ ክስራሕ ከም ዝግባእ ተዛሪቦም ቀዳማይ ሚኒስትር ኣብይ ኣሕመድን ቀዳማዊት እመቤት ዝናሽ ታያቸውን ኣሰር ኣንቢሮም ኣለዉ ንፀብጻብ ሮዛ መኮነን ጌታቸው ዓለሙ ብብርኪ ሃገር ዝተጀመረ ናይ ሎም ዘመን ዘጽንዕ ወለዶ ብዝብል ቴማ 7.5 ቢልዮን ፈልስታት ንምትካል ኣብይ ኣሕመድን ፈልስታት ኣፕል ብምትካል ኣብ ናይ ሎም ዘበን መርሃ ግብሪ ሓምለዋይ ኣሰር ንስራሕቲ ሓለዋ ሓመድ ፍሉይ ትኩረት ከም ዝተዋሃበ ዝገለጹ ቀዳማይ ሚኒስትር ኣብይ ኣሕመድ ዘንድሮ የምናደርገው ያተካከለ ደረጃ እንዲለወጥ እንዲሻሻል ለምዘበን ቅድሚ ሕዚ ካብ ንገብሮ ሜላ አተኻኸላ ብዝተወሰነ ብርኪ ፍልይ ንኽብልን ከባቢ በቀላሚንጦስ ዝተሸፈነ እዩ ነይሩ በቀላሚንጦስ ብምሽፋኑ ምክንያት ሃገር ጓሕጉሑ እቲ ዓቐበት ዘሎ ይመስል ሓመድ እውን ዘሎ ይመስል ግን የለን ነዚ ንምድሓን ካብ ሃረርን ኮንሶን ሰብ ሞያ ብምምጻእ ኣብዚ ከባቢ ዘለውን ሰባት ብምቁፃር ነዚ ዝመሰለ ጽቡቕ ስራሕ ተሰሪሑ እዩ ኣብዚ ከዓ መብዛሕትኡ ፍራምረ ምእንታን ክኸውን ኣፕሊና ንተክል ዘለና ነቲ ሓመድ ንምድሓን ኪልና ኢና ዝብላዕ ነገር ኢና ንተክል ዘለና ኣብቲ ክፍት ቦታ እውን ሃገር በቀል ተኽልታት ስለ ንተክል ዘለና ጫካ ኮይኑ ንክቕጽል ይገብሮ ይኹን እምበር ነዚ ጠረር ብመልክዕ ዛላ እንተዘይንሰርሖ እንተኽሎ ዝኾነ ይኹን ፈልሲ ብቐሊሉ ኣይበቅልን ምክንያቱ ሓመዱ ተወጊሑ እዩ ነቲ ሓመድ ንምድሓን ኖራን ዘመናዊ ወሰኽካ እዚ ዓቐበት ተመሊሱ ፍርያቱ ንኽምዕብል ብዝኽእል መልክዑ እዩ ተሰሪሑ ሃገር በቀል ፍልጠት ተጠቒምካ ፍርያት ንምዕባይ ብዘኽእል መልክዑ ዝተሰርሐ ሓለዋ ሓመድ እጃም ሓረስቶት ሓረርን ኮንሶን ልዑል ምዃኑ ዝጠቐሱ ቶም ቀዳማይ ሚኒስትር ካብዚ ስራሕ ተመክሮ ክውሰድ ከም ዝግባእ እውን ተዛሪቦም የኮንሶና የሐረር አርሶ አደሮች ይህን የምታየውን እርከን ሓረስቶት ኮንሶን ሃረር ኢሎም ኢትዮጵያ ነዚ ዝመስል ድን ፍልጠትን ኣለዋ ፍልጠት ኮንሶን ሃረርን ኣብ ትግራይ እውን ከምዚ ዓይነት ዛላ ኣብ ምስራሕ ዘሎ ፍልጠት ብብርኪ ሃገር ክዓብን ክስፋሕፋሕን እንትግብኦ ንሕና ግን ካብ ካልኦት ሃገራት ብዝመፁ ሰብ ሞያ ኢና ኮንክሪት እነንጽፍ ንኣብነት ኣብ ብዙሓት ከተማታት ሪቨር ሳይድ ፕሮጀክትታት ምስራሕ ይከኣል ንዖም ዝተፈለየ ህንፀት ኣየድልን ካብ ኮንሶን ሃረር ግን ሰብ ሞያ ኣምፂኻ ሰራሕተኛታት ውሽጢ ዓዲ ቆፂርካ ነቲ ብርኪ ብመልክዕ ዛላ ድሕሪ ምስራሕ ተኽልታት ተተኺል ጽቡቕ መልክዕ እትህደሰሉ እዩ ዝኸውን እዚ በዓል ሞያ ካብ ደገ ማተርያል ከየምጻኻ ጽቡቓት ከተማታት ምፍጣር ንኽእል ኢና ኣብ ኣዲስ ኣበባ ብርክት ዝበሉ ሪቨር ቦታታት ኣለዉ ኣብ በቢ ከተማታትና ኣለዉ ካልእ ሰብ ክንጽበ የብልናን ሞያ ኣሎ እምነ ኣሎ ሰብ ኣሎ ንሕና እንትንሰርሖ ፈልስታት እውን እንተንተክል ዝብልዑ ተኽልታት እንተንተክል ብውቅብ ከባቢ ምፍጣር ንኽእል ኢና ዝትከሉ ፈልስታት ብምሕብሓብ መጠን ምጽዳቅ ምዕባይ ከም ዝግባእ እውን ቶም ቀዳማይ ሚኒስትር ኣረዲኦም እስካሁን የነበረው የመብቀል ሬት
80% ገደማ ነው የሚባለው። ክሳብ ሕዚ ዝነበረ መጠን ምብቃል ከባቢ 80 ሚእታዊ እዩ ዝበሃል። ካብዚ ብዝሐሸ ንክኸውን ቅድመ ምድላዋቱ ካብ ቦታ መረፃ ዛላ ምስራሕ ኣብ ቀረባ ሓመድን ዘበናዊ ድኹዕን ሓቢሩ እንተኸይዱ ልዕሊኡ ዓቕሚ ምብቃል ክንሰርሕ ንኽእል ኢና። ኣብ ኣዲስ አበባ 18 ሚእታዊ እናብፃሕና ኢና ሽፋና እንትንጅምር ኣስታት 2 ሚእታዊ እዩ ነይሩ። ተኽልታት ዘይነበረላ ከተማ እያ ነይራ። ታሪኽና ኣብ ቀረባ ዓመታት 30 ነብፅሖ ትክክለኛ ብርኩ ዝሓለው ህንፀት ከተማን ሓምለዋይ ከባቢን ንምግባር ጽቡቕ ይኸውን ማለት እዩ። እዚ እንተጌርና ንጥዕናና ንከባቢና ንዝናብ ይኹን ንከባቢ ኣየር ኣዝዩ ጠቃሚ እዩ ዝኸውን እሞ ክንተክል ይግባእ። ዝተተኸለ ክነጽንዕ ኣለና። ንኢትዮጵያ ነጽንዓ ብውትድርና ህይወት ብምፋል ጥራሕ ዘይኮነስ ሓመዳ ማያ ተኽላ መልክዓ ምድራ ብምሕላው እውን እዩ። ዝተባሕጎጉ ከባብታት ብምሕካምን ብምድሓንን ንወለዶ ምስጋር ከም ዝግባእ ዝጠቐሱ ቀዳማይ ሚኒስትር አብይ አሕመድ ዘተሓሕዝ ፕሮጀክት ተነዲፉ ዝተጀመሩ ስራሕን ጠቒሶም መራኸብቲ ሓፋሽ ንሃገራዊ ረብሓ ክሰርሓ ከም ዝግባእ ቀዳማይ ሚኒስትር አብይ አሕመድ ተዛሪቦም። ኣብ ኢትዮጵያ ሓደ መራኸብቲ ሓፋሽ ብፍላጥ ይኹን ብዘይፍላጥ ረብሓ ሃገር ኣብ ዝቃረን ተግባር ከም ዝተሳተፉ እውን ገሊፆም ኣሎም። ንፀብጻብ ኣብ ሙልጌታ ናዝሬት በሪሁ ኣብ ኩሉ ዓለም ዘለዋ መራኸብቲ ብዙሓት ነናይ ሃገራን ብሄራዊ ረብሓ ኣብ ዝኾነ ነታት ዘቐድማ እየን። እዚ እውን ኣብ ስነታት ዓለም ዝተገንዘበ ካብ ኩሉ ዝበለፀ መርህሞ ረብሓ ሃገር ምኽባርን ኣሕሊፍካ ዘይምሃብን እውን ስነ ምግባር ጋዜጠኝነት እዩ። ትማሊን ፈለማ እዋን ኣብ ዝተገብረ ሚድያ ንሃገር 2016 መርሃ ግብሪ ኣፍልጦ ዝተረኸቡ ቀዳማይ ሚኒስትር ዶክተር አብይ አሕመድ መራኸብቲ ብዙሓት መንግስቲ ምቋምን ፀገማት ምምልኻትን ከም ዝኽእሉ ብምግላጽ ኮይኑ ግና ሃገራዊ ረብሓ ዝቃረን ስራሕ ምስራሕ ከም ዘይግባእ ገሊፆም። መንግስታትን መቃወም ችግር የለው። መንግስታት ምቋም ጸገም የብሉን። ሚድያታት ደገፍቲ መንግስቲ ክኾና እውን ትጽቢት ኣይግበረልን። ብፍላይ ናተይ ደገፍቲ ምዃን ኣይጽበየንን። ትጽቢት ዝግበረለን ሓቂ ጥራሕ ምግላጽ እዩ። ሓቂ ንደቅና ኣትራፊ ብዝኾነ መንገዲ ብሄራዊ ረብሓ ኢትዮጵያ ኣቐዲሙ ምግላጽ ተተኻኢሉ ስራሕኹም ግደኹም ብግቡእ ተዋፂኹም ኣለኹም ማለት እዩ። ብዙሓት ሰባት ጥፍኣቶም ንምርኣይ ዕድለ ይረኸቡን። ሓደገኛ ነገር ከይንሰርሕ ኢትዮጵያ እንተነቐድም፣ ሰላም እንተነቐድም፣ ምክብባር እንተነቐድም ኩሉ ሰናይ ይኸውን። ሰላም ልምዓትን ብልጽግና ንምስላጥ ዝግበር ጻዕሪ ዝሓገዙ መራኸብቲ ብዙሓት እኳ እንተሃለው ረብሓ ሃገር ብፍላጥን ዘይምፍላጥን ብተቓራኒ ዝሰርሑ ሕዝቡን ምህላዎም እቶም ቀዳማይ ሚኒስትር ኣልዒሎም። የኢትዮጵያ ሚዲያ ኮነ ኢሎም ብዙሓት ድማ ከይትርድኦም ገጠርን ምምሕዳር ከተማ ድሬዳዋን ዘካተተ መንገዲ ገጠር ምትእስሳር ንመደብ ውሕስና ምግቢ ስምዓትን ገሊጹም። ንፀብጻብ ሳምራዊት ብርሃኑ ዳሃቢ ሚኒስተር ከተማን ልምዓትን ካብ 2017 በጀት ዓመት ትግበር 407 ሚልዮን ዶላር ኣሜሪካ ምስልዑ ገሊጹም። እቲ ምትእስሳር መንገዲ ዝህነፅ ዓሚቕ ሃፍቲ ከባቢ ንዕዳጋ ንምቕራብን ተረባሕነት ነበርቲ ንምርግጋፅን ምዃኑ ሚኒስተር ከተማን መሰረተ ልምዓትን ጫልቱ ሳኒ ኣብ ዝሃብኦ ጋዜጣዊ መግለፂ ሓቢረን። እቲ ህንፀት መንገዲ ዓሚቕ ሃፍቲ ንዘለወን ከባብታት ብሰንኪ ቀማምጣ መልክዓ ምድሪ ዝተነፀላን ከባብታት ቆላ ምስ ካልኦት ከባብታት ዘተኣሳሰር ምዃኑ እውን እተን ሚኒስተር ገሊፀን።
በዓለም ባንክ ወደ 300 ሚሊዮን ዶላር በእርዳታ የተገኘና ኣብ ዓለም ባንክ ኣስታ 300 ሚሊዮን ዶላር ብሓገዝ ተረኸበ 107 ሚሊዮን ዶላር ድማ ካብ በጀት ክልል መንግስታት ብድምር 407 ሚሊዮን ዶላር ናይቲ ፕሮጀክት ፈንድ ተጣይሹ ካብ 2017 ዓ.ም ጀሚሩ ንኹለን ክልላትን ኣብ ምሕዳር ከተማ ድሬዳዋ ንምትግባር ስራሕቲ ቅድመ ምምድላው ኣብ ምዛም ንርከብ ሓዱሽ መንገዲ ገጠር ንውሕስና ምግቢ ፕሮግራም ተሪኢና ዕላምኡን ማሕበረሰብ ገጠር ነንባዕሉ ምስ ማእኸላትን ብምትእሳር ናብራ ገጠር ንምምሕያሽ እዩ ቅድመ ሕዚ ህንፀቶም ዘይተዛዘሙ ሓደሽቲ መንገድታትን ዝተሃነፁ መንገድታትን ምክንኻን እቲ ሓደ ልምዓት ፕሮጀክቱ ዝበላተን ሚኒስተር በብክልሉ ዘለው ኣፈጸምቲ ኣካላትን ተቋረፅቲ ዓቕሚ ዘዕቢ ስራሕ ዕድል እውን ዝፈጥሩ ይለን ኢትዮጵያ ሪጅን የምንላቸው ክልሎች በሙሉና ሙሸን መሳገርቲ ድልድላት ከባቢ ቆላ ዝህነጽ እዩ ኩሎን ክልላት ብመሰረት በዝሒ ህዝበን ብዝዳሎ ቀመር መሰረት እዩ በጀት ዝከፋፈል በብዓመቱ ዝፍጸሙ ሰናይ ተግባራት ክረምቲ መነባብሮ ጽጉማት ዜጋታት ኣብ ምምሕያሽ ልዑል ግደ እናተጻወተ ምምፁ ይግለጽ ኣብዚ ዓመት ኣስታት 34 ሚልዮን ዜጋታት ብምስታፍ ከባቢ 50 ሚልዮን ሰባት ተረባሕቲ ንምግባር ይስራሓሎም ኣባዲ ደመቀ ዝርዝር ኣለዎ ኣብ ዝሓለፉ ዓመታት ብሰናይ ተበግሶ ብዝፍጸሙ ክረምታዊ ተግባራት ህይወትን መነባብሮን ብዙሓት ጽጉማት ዜጋታት ምልዋጥ ተኻይሉ ቀዳማይ ሚኒስትር አብይ አሕመድ አልዓልነት በብዓመቱ ካብ ዝፍጸሙ ሰናይ ተግባራት ሓደ ምሕዳስ ዛረጉ መንበር አባይቲ ዝጥቀስ እዩ ኣብ ዝሓለፉ 4 ዓመታት ብቤት ጽሕፈት ቀዳማይ ሚኒስትር መሪሕነት ናይ ብዙሓት ጽጉማት መንበር አባይቲ አፍሪካ ምሕዳስ ተኻለ እንትኸውን እዚ ሰናይ ተግባር በብዓመቱ እናሰፍሐን እናዓበ መምፁ ዝፍለጥ እዩ አዋሬ ውስጥ እኔ ኢትዮጵያ ነው ማየው አዋሬ ለቤተ መንግስት በቅርብ ርቀት የሚገኝ አዋሬ ንቤተ መንግስት ቀረባ ዝርከብ ከባቢ ኮይኑ ብጣዕሚ ብዝሕዝን መንገዲ ኣብ ሓደ ስድራ 5-6 ኮይኖም ብዘይተማልአ መደቀሲ መሕፀቢ ዝነብሩሉ ከባቢ እዩ ኣብ ውሽጢ ኢትዮጵያ አዋሬ ንሪኦ ኣለቐንዲ ምክንያት ቅድሚ 4 ዓመት ነዚ ስራሕ እንትንጅምር ኣብ ክራማት ዝተጸገሙ ሰባት ሓደ እኳ ተሓዝና ብምባል ብሰናይ ተግባሪና መንበሪትን ሓንታ ኣደ ወይ እውን ንኽልተ ኣደታት بزخونو 11 ቤት እዩታት መንግስቲ ኣብ መቐለ ዝተጀመረ እዚ ሰናይ ተግባር መነባብሮ ህይወት ኣይተካሕሱ ሓዊሱ 20 ጽጉማትን ድኹማትን ዝልውጥ እዩ እንደ ሽግር እንደ ያሕልፍና የሪኹምታ ካሻይና ሸፊነና ሓድርና ይርና እነና ህበስዊስና ሳይሰይተን ህበስወስና ኢና ሓዲርና እዛ ሰይቲ የረኻ እንጂ ቢለ ጨጨቢለ እንደ ጸገም ይሕሊፍና ይን قشة شفيننا ما زي صحيح قصنا أتريخون راسي بناي عندي يو أننا ريخمو سايت تسقم فوتنا سرح سيننا تصفف عين سارقو كفيله وعلنا ريخني تسقمني يورع سينا عندي ورنشة مثلي ورنشة كتقيتنا عندي يو لك እቶም 11 ትካላት መንግስቲ ልዕልብር 23 ሚልዮን ኣታኻኺቦም ኣብ መቐለን ውቕሮን 20 መንበር ኣባይቲ ጽጉማት ሓዲስካ ንምስራሕ ብዕሊ ዘጀመሩ እንትኾኑ እቶም ትካላት ኣብ ዝተበግሶ ምስታፎም ዝነዓድ ተግባር ምዃኑ ርእሰ ምምሕዳር ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳ ገሊጾም ኣብዚ
ናይ ዝተጸገሙ ወገናት ገዛ ብምስራሕ ክንጅምሮ ኣለና ከም መርኣያ እዩ ተቆጽሩ ተዓቢ ቁጽሪ ምዃኑ ወይ ብዙሓት ገዛውቲ ዝሰርሕ ምዃኑ ዘይኮነ ስልዕል ሁሉ ከም መርኣያ ኮይኑ ተተሓጋጊዝና ኣብ ውሽጥና ዘሎ ማይ ሚኒስትር አብይ አሕመድ አልዓልነት ዝተጀመረ ሰናይ ተግባር ኣብ ቅነ ክረምቲ ዝተፈላለዩ ስራሕትታት ልምዓት ዝፍጸሙሉ ተግባር ምዃኑ ኣማኻሪ ሰላምን ድሕንነትን ቀዳማይ ሚኒስትር